so grand. From the reaches heights to Tour de France, you conquer every land with courage and resilience. ሰላም ከመይ ትኾኑ ክቡራት ተኸታተልቲ ሲኤም ኤክስትራ ሾው ዕለታዊ ዜና ስፖርት ሒዝና ልኩም ቀሪብና ኣለና ንምክትታልኩም ብኽብሪ ንዕድም ዝሓለፈ ሰሙን ብሰንኪ ዝወቕዕ ሓያል ዝናብ ኣብ መንጎ ዝተቋረፀ ሻምፒዮን ዞባ ማእከል ሰንበት ሓደ ታሕሳስ ኣብ ቀንዲ ጎደናታት ኣስመራ ተኻይዱ ናይ ሎሚ ዓመት ቻምፒዮን ዞባ ማእከል ካብ ናይ ዝሓለፈ ዓመታት ፍልይ ዘበሎ ከም ናይ ቻምፒዮን ኤርትራ ብተመሳሳሊ ኣብ ክልተ መድረኻት ማለት ናይ ውልቂ ናይ ግዜ ውድድር ናይ ፅርግያ ውድድርን ዝሓቆፈ ተቐዳደምቲ ዞባ ማእከል ቅድሚ ሕጂ ብዘይካ ኣብ ቻምፒዮን ኤርትራ ናይ ዞባ ማእከል ውድድራት ዘዊሮም 171.6 ኪሎ ሜትር ዝተፈለየ መወዳደሪ ቦታን ገለ ካብቶም ሎሚ ዓመት ኣብ ቻምፒዮን ዞባ ማእከል ምስ ሓደስቲ ኣባላት ናይቲ ፌደሬሽን ዝተኣታተው እዩ ዝሓለፈ ዓመት ቻምፒዮን ዞባ ማእከል ንመወዳእታ ግዜ መድረኻት ሓቂፉ ኣብ ዘካየደ ውድድር ኣባላት ስፔኮ ሚልክያስ ማእከል ተዓዊትሉ ምንባሩ ዝዝከር እዩ ናብ ፀወታ ምስ ንምለስ ኣብዚ ሓያሎ ናይ ምምላቕ ፈተነታት ዝተራእየሉ ውድድር ፀወታ ንኽዛዘም ሓደ ዙርያ ምስ ተረፎ ኣብዚ ግዜ ኣብ ውሽጢ ሃገር ካብ ዝርከብ ተቐዳደምቲ ኣብ ብሉፅ ተኣምራታዊ ቁመናን ዝርከብ ኣባል ጋንታ ስፔኮ ሚልክያስ ማእከል ኣክሽ ነታ ዝነበረት ጉጅለ በቲኹ ብምምፃእ ኣብ ሰዓት 41.8 ኪሎ ሜትር እናረገፀውን ውድድሩ ብ4 ሰዓትን 6 ደቂቕን 18 ካልኢትን ብምዝዛም ንካልኣይ ግዜኡ ኣከታቲሉ ዘውዲ ቻምፒዮን ዞባ ማእከል ደፊኡ ሚልክያስ ቆሪፅዋ ዝመፀ ጉጅለ ኣብ ዘካየደቶ ሓያል ቅፅበታዊ ውድድር ኣባላት ስፔኮ ኢቨን ረዳኢ ካብ ዕዉት ሚልክያስ ማእከል ብ51 ካልኢታት ድሕሩ ካልኣይ ተርታ ክሕዝን ከሎ ኣባል ጋንታ ሰንበል ሄብሮን ብርሃነ ድማ ብተመሳሳሊ ግዜ ድሕሩ ሳልሳይ ተርታ ሒዙ ሕንፃፅ ረጊፁ ሓቢብ ዕቁባስ ጌሪተል ጳውሎስ ገብረ ሚካኤል ደንደን ሜሮን ምስክና ደንደን ፋኑኤል ሰሎሞን ስፔኮ ህያብ ሃብቶም ኤሪተል ናኣውድ ብርሃነ ደንደን ናትናኤል ዮናስ ሰንበል ድማ ካብ 4ይ ክሳብ 10ይ ዝነበረ ኮታ ሓዚኦም ዝሓለፈ ሰሙን ብሰንኪ ዝናብ ኣብ ዝተቋረፀ ቻምፒዮን ዞባ ማእከል ኣብ ጥርዚ ቁመና ዝነበረ ኣባላት ስፔኮ ኑር ኣሕመድ ዓብድልውሃብ መውደቕ ስለ ዘጋጥሞ እታ ኣብዚ ግዜ ዓብላሊት ጋንታ ኮይና ዘላ ስፔኮ ብዘይቲ ወሳኒ ተቐዳዳማያ ናብ ዝወሳኒ ውድድር ኣትያ ኑር ኣሕመድ ዓብድልውሃብ ኣካይድዎ ብዘሎ መጥባሕትን ኣስታት ወርሕን 2 ሰሙንን ካብ ኮረሻ ብሽክለታ ክወርድ ከም ዝኽእል ቀረብቱ ገሊፆም ንኻልኣይ ተኸታታሊ ዓመቱ ዘውዲ ቻምፒዮን ዞባ ማእከል ደፊኡ ዝርከብ ሚልክያስ ማእከል ነቲ ካብ 1994 ክሳብ 1997 ብዮናስ ዘካርያስ ተታሒዙን ዝርከብ ናይ 3 ዓመታት ዓወት ቻምፒዮን ዞባ ማእከል ንኽበፅሖ ሓንቲ ዓወት ተተርፎላ ይኹን እምበር ሚልክያስ ማእከል ሃኒፅዎ ብዘሎ ቁመና ናይ ደገ ጋንታታት ኮነ ማሕበረ ቅድም ብሽክለታ ዓለም ዩሲአይ ንሚልክያስ ዝቅፅል ዓመት ኣብ ናይ ዞባ ማእከል ውድድራት ንኽሳተፍ ዘፀቢዎ ይመስለንን ሚልክያስ ዝቅፅል ዓመት ስፖርት ኣብ ስፔኮ ዝፀንሕ እንተኮይኑ ግን ነቲ ንኣታት 27 ዓመታት ብዮናስ ዘካርያስ ተታሒዙ ዝርከብ ክብረ ወሰን ንኽሰብሮ በቀረባ ዝርከብ ተቐዳዳማ እዩ ኣብዚ ውድድር ጋንታ ስፔኮ ብ12 ሰዓትን 21 ደቂቕን 48 ካልኢትን ካልኣይ ዓመታት ቻምፒዮን ዞባ ማእከል ትከውን ከላ ደንደን ብደቂቃ 4 ካልኢትን ድሕራ ካልአይቲ ሪተል ድማ ብደቂቕን 58 ካልኢትን ድሕራ ሳልሳይ ተርታ ሒዛ ኣብ ካልኣይ ዲቪዥን ኣይስሮም ተስፋይ ቻምፒዮን ዞባ ማእከል ኮይኑ ክዕወትን ከሎ ወዲ ጋንቱ ናይም ኤፍሬም ከዓ ካልኣይ ሚካኤል ዳንኤል ካብ ደንደን ድማ ሳልሳይ ተርታ ሒዙ ኤሪተል ብሓድሽ ኣሰልጣንያ መምህር መድሃኒት ተክለማርያም ተመሪሓ ዘውዲ ቻምፒዮን ዞባ ማእከል ካልኣይ ዲቪዥን ደፊኣ ኣስፔኮን ደንደን ድማ ኣስራሴብን ኣብ ናይ ደቂ ኣንስትዮ ሮምና ጉዕሽ ደንደን ንጓል ጋንታ ኣድያም ዳዊት ተኸቲላ ቻምፒዮን ዞባ ማእከል ኮይና ተዓዊታ ናርዶስ ፀጋይ ደቡብ ድማ ሳልሳይ ተርታ ሒዛ ኣብ ፖዲየም ደይባ ብጋንታ ደንደን ንደቡብን ዓራግና ኸቲላ ዘውዲ ቻምፒዮን ዞባ ማእከል ደፊኣ ማን ዩናይትድን ቸልሲን ብገፊሕ ተዓዊተን ቶተንሃም ነጥቢ ጥፊኣ ማን ዩናይትድ ኣብ ሜዳ ኦልትራፎርድ ንኤቨርተን እንግዳ 4-0 ብምስዓር ገፊሕ ዓወታ መስኪባ ነጥባን ደረጃን ኣማሓይሻ ኣብዚ ግጥም ራሽፎርድን ጆሽዋን ዝርከብን ክልተ ሸቶታት ከመስግቡ ከለዉ ብሩኖ ፈርናንደዝ ኣማድ ዲያሎን ብወገኖም ክልተ ሸቶታት ኣካይዶም ማን ዩናይትድ ነጥባ ናብ 19 ክብ ብምባል ደረጃ ናብ 9 ደይባቶ ቸልሲ ብወገና ሜዳ ኣስቶን ቪላ እንግዳ ብገፊሕ 3-0 ተዓዊታ ነጥባ ናብ 25 ደይባ ናብ ካልኣይ ደረጃ ደይባ ኒኮላስ ጃክሰን ኢንዞ ፈርናንደዝን ኮል ፓልመርን ንሸቶታት ቸልሲ ዘመስኩ يوم أستون فيلا بعشرة عتنت بدرجة أنا مبل 12 درجة وريدا توتنهام أمير أن فلام عدي ما بذكر وقتم بناي حبار عود حرب حدا تفلالين توتنهام ب20 بمبل شو عيد درجة كسرع كلا فلام بعشرة عتنت بيه ب10 درجات تسرعة والتقلى ኤርትራዊ ኣሜሪካዊ ሳውል ተኽለ ካብ ላስ ፓሲታስ ኮሌጅ ካሊፎርኒያ ብዝተኻየደ ውድድር ብሉፅ ተፃዋታ ናይ ዝዓመት ስፖርት ኮይኑ ብዝለዓለ ክብሪ ተረቂሑ እንኳ ሓጎሰካ ሳውል ተኽለ ሳውል ኣብዚ ዓመት ስፖርት 27 ሾታት ብምስቃብን 4 ኣሲስት ብምግባርን ኮሌጁ ናብ ዓወት ክትበፅሕ ኣብ ሓገዝ ገይርላ ላስ ፓሲታስ ኮሌጅ ኢንተር ኮሌጅ ኣትሌቲክስ ፕሮግራም ካብ ካሊፎርኒያ ኮሚኒቲ ኮሌጅ ኣትሌቲክስ ማሕበር CCCAA ይወዳደር ብፍላይ ድማ ኮስት ኮንፈረንስ ሰሜናዊ ክፍሊ እዚ ብታሪክ ሓደ ካብቶም ዝለዓለ ደረጃ ዘለዎም ውድድራት ናይ ትግዝ أتيو
እዩ ከም ሓድሽ ተማሃራይ መጠን ሳውል ንምእማኑ ዘጸግም ወኒኑ ዘሎ ክእለት ኩዕሶ ናይ ምቁጽጻር ምልክት ምስ ኩዕሶን ብዘይ ኩዕሶን ፍጥነቱ ኩዕሶ ምስ ሓዘ ናይ ምርኣይ ብልሓቱ ትርቕልዑ ናይ ድሪብል ተውህብኡ ወሓለ ሸቶታት ናይ ምዝጋብ ብቕዓቱ ኮታ ኩሉ ዘማልአ ተጻዋታይ ምዃኑ ዘመስከረ ድንቂ ተጻዋታይ እዩ ሳውል ካብ ናይ 4 ዓመት ዩኒቨርሲቲ ናብ ዝለዓለ ናይ ፕሮፌሽናል ድሌታት ረኺቡ መጻዩ ድማ ብሩህ ንክኸውን ኣብ ዝለዓለ ራእይ ዛዕርን ወንን ይርከብ ወላዲኡ ሜሮን ሳሙኤል ሓወቡኡ ዮናታን ሳሙኤል ሓዊሱ ስድርኡ ዝገበሩሉ ደገፍ ዓቢ ምዃኑ ይገልጽ ዮናታን ሳሙኤል ሃገርና ካብ ዝረኣየቶም በዓል ድንቅን ፍሉይ ዘመናዊ ቅዲ ኣጻውታ ዝውንንን ዝነበረ ኮይኑ ንክለባት ኣዱሊስ ኣልታሕሪር ቺፖሊኒ ህንጻ ከም እውን ናግራይት ጋንታ ኤርትራ ብልዑል ወንን ብቆራጽነትን ዝተጻወተን ዘገልገለን ኣብነታዊ ስፖርት ምንባሩ ኣብ ታሪኽ ኩዕሶ እግሪ ኤርትራ ስሙ ብድሙቕን ተሰኒዱን ተወቂሩን ይርከብ ጽቡቕ ዕድል ብሩህ መጻእን ንሳውል ተኽለ ክብራት ተኸታተልትና ንሕጂ ሒዝናዮ ዝቐረብና ዓለታዊ ዜና ስፖርት ዝክትከታተሉ ጽናሕኩም እዩ ኣብ ዝቕጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮሜንት ሳብስክራይብ ኣይትዘለልወን ወደ ሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ